ሰብሪ እንዳገበርኩም ተናበሩ፣ እወ፣ ይበሃል እዩ እዚ። ሰብሪ እንዳገበርኩም ተናበሩ ይበሃል እዩ። ሰብኣይ፣ ብዙሕ ነገር ጽቡቕ ህልዎ፣ ክልተ ሰለስተ ነገር ከዓ ሕማቕ ይህልዎ። ጓል ኣንስተይቲ ብነፍሲ ሺ ብዙሕ ነገር ጽቡቕ ህልዋ፣ ክልተ ሰለስተ ነገር ድማ ሕማቕ ነገር ህልዋ። እሳ ሰብሪ ትገብር ናይቲ ሕማቕ ጠባይ ዘለዎ፣ እወ። እሱ ድማ ሰብሪ ይናበሩ ይኽእሉ። እወ። ላኪን ድሕሪ ተጻሊኦም በፍጹም ኣይከውኑን ድሕሪ ኮይኑ፣ እቲ ፍትሕ ሓደ መፍትሒ ኮይኑ ይርከብ። ሕጂ እንታይ ይኸውን? ካብቲ ናይ ሓዳር፣ ረብል ዓለሚን ዝደለዮ ሙቕ ሓዳር፣ ኣጠጣዒ ሓዳር፣ ምዕቡል ሓዳር ካብኡ ወፂኡ ናበይ ኣትው ኣሎ? ኣሸጋሪ ሓዳር፣ ጸቓጢ ሓዳር፣ ነዛ ሰበይቲ እዚኣ፣ ትሕቲ እግሩ ከም ትርገጽ ከብጽሓ ደሊ። ሕጂ እንታይ ኮይኑ ይስምዖ ዘሎ? ሰብኣይ ኮይኑ ይስምዖ ኣሎ። ወሊልኣሰፍ እዚ ስብእነት ኣይኮነን። ብልዓክስ ጓል ኣንስተይቲ ምሳኻ ኣይቅመጥን እየ ክትብለካ ከላ ሰብኣይ ከም ደይምዃንካ ክትፈልጥ ኣለካ። ድሕር ንስኻ ተዋቃዓይ ክኾንካ ገሊኦም ኣለዉ ሰብኡት ቀጢን ጠባዮም። ንእሽተይ ነገር ጎሁ የብላ። ውገጣ ጸፍዓ። ዙልም። ወላሂ ዘማን። ሓቂ ንእሽተይ ትጋገ ጎው። ትኸይድ በዚ ኣቢላ፣ ዓይና ሓቢጡ። هذا حرام። ያ ጓል ኣንስተይቲ እያ፣ እዚኣ ክትከብር እያ መፅያ ኣብ ገዛ፣ ጌርካ ምተብላ። ወሊዛሊክ ሰይድና መሓመድ በፍጹም ሰበይቲ ወቂዖም ኣይፈልጡን እዮም ኣበደን። ከም ግቡእ ነዛ ጓል እዚኣ፣ ነዛ ሰበይቲ እዚኣ ከም ግቡእ ጌርካ ስኒ ናብ ነብስኻ ከተፍትዋ ኣይከኣልካን። ጽቡቕ ኣነባብራ ከተናብራ ኣይከኣልካን። ሰበይቲ ክትንዕቃካ ከላ ክተብለካ ከባድ እያ። ላኪን መን ኢልካ ትዘልማ? ንጓል ኣንስተይቲ ረበል ዓለሚን ሱልጣን ስለ ዝሃቦ፣ ንጓል ኣንስተይቲ 2 ዓመት፣ 3 ዓመት ክገድፋ እንከሎ፣ ብዲን ልእስላም ይጻወት ኣሎ። እወ፣ እንታይ ኢልካ ረቢ፣ "ወላ ተተኺዙ ኣያት ላሂ ሁዝዋ።" እዚ ረብል ዓለሚን ኣሕካም ኣውሪድልኩም ዘሎ መጻወቲ ኣይትግበርዎ። መጻወቲ ኣይኮነን። ወይ ከም ስርዓት ፍታሕ ክሳብ መጨረሽታ ኣብጽሕ፣ ወይ ድማኒ ብማዕሩፍ ጽቡቅ ጌርካ ለሚንካ ለማሚንካ ብናይ ስርዓት ጌርካ ድማ ምለሳ። እዛ ሰበይቲ እዚኣ ኢዳ ኣልዒላ ድሕር እህ ተኢላቶ ድሕር ረጊማቶ ኣብ ሕማቕ እዩ ዝኸይድ። ሊዛሊክ ምሳሌ ኣሎ ብዓድና፣ ብኽያት ናይ ሰበይቲ ብላሽ ኣይከይድን እዩ። ኣማ ከምዚ ጌርካ ኣሽካዕላል ክትጻወተላ ጓል ሰብ ኳ እስኻ ድማኒ ኣሕዋት ኣለካ፣ ይምክን፣ ኣዋልድ፣ ረቢ ሂቡካ ኸውን፣ ኣዝማድካ ኣለካ፣ ከምኡ ገይሮም ካይጻወቱለን። ስለዚ እዚ ፍትሕ እዚ ረብል ዓለሚን ኣውሪድዎ ምእንትን ሓል እንድሕር ተሳኢኑ። እሳ ጸሊኣቶ መጨረሻ ተበጺሖም? መጨረሻ ተበጺሖም ብናይ ሕውነት ኣገባብ ገይሮም፣ ተኣስሙ ገይሮም ክፋትሑ ክፋትሑ ይኽእሉ ማለት እዩ።